مصحف ምሳሌ ምዕራፍ 20 ካብ ፍቕዲ 1 ክሳብ ፍቕዲ 30 ወይኒ መላገጽ እዩ ዘይስክር መስተ ኸዓ ሃዋኺ እዩ በዚ ሰንከልከል ዚብል ዘበለስ ጥበበኛ ኣይከውንን ንጉስ ከም ሙግዛም አንበሳ እዩ ዘይሰንብድ እቲ ዘኹርዮ ንህይወቱ ይብድላ ንሰብ ካብ ቆየቓ ምርሓቕ ክብረቱ እዩ ዓሻግና ዘሊሉ ይኣትዎ ሃካይ ብምኽንያት ቁሪ ኣይሓርስን ብግዜ ቐውዒ ይልምን እሞ ገለ እኳ ኣይረክብን ምኽሪ ኣብ ልቢ ሰብ ከም ጥልቂ ማይ እዩ በዓል ኣእምሮ ግና ይቐድሖ ርሕራሕኦም ዘይውርዩ ብዙሓት እዮም ግናኸ ንእሙን ሰብ መን ይረኽቦ ብንጽህናኡ ዚመላለስ ጻድቕሲ ብድሕሪኡ ውልዱ ብሩኻት እዮም ኣብ ዙፋን ፍርዲ እተቐመጠ ንጉስ እከይ ንዘበለ ኹሉ በዒንቱ ይብትኖ ንልበይ ኣጽርየዮ ካብ ሓጢኣተይ ነጺሄ ኪብል ዝኽእል ምን እዩ ክልተ ዓይነት ሚዛን ክልተ ዓይነት መስፈሪ እዚኣተን ክልትኤን ኣብ እግዚኣብሔር ፍንፉናት እየን ቈልዓ እኳ ዕዮኡ ቅኑዕን ንጹህን እንተኾነ ብግብሩ የፍልጥ ነታ ሰማዒት እዝንን ነታ ረአይት ዓይንንሲ ንኽልትኤን እግዚኣብሔር እዩ ዝገበረን ድኻ ምእንቲ ኸይትኸውን ድቃስ ኣይትፍቶ ንዒንትኻ ቋሕ ኣብለን ሽዑ እንጌራ ክትጸግብ ኢኻ ዓዳጊ ሕማቕ እዩ ይብል መገዱ ምስ ከደግና ይሕበን ወርቅን ብዙሕ ዑንቅን ኣሎ ፈላጣት ከናፍር ግና ክቡር ዓቕሓ እየን ነቲ እንጓና እተዋሕሰ ኽዳኑ ውሰደሉ ኣብ ክንዲ እቶም ጓኖትሲ ተሓዚ ኻብኡ ውሰድ እንጌራ ጥበራ ንሰብ ጥዑም እዩ ድሓር ግና ኣፉ ጸጸር ይመልእ ሃቐና ብምኽሪ ይጸንዕ ብጥበብ ተመሪሕካ ተዋጋእ እቲ እናዞረ ዚሓሚ ምስጢራት ይቐልዕ ስለዚ ምስቲ ኸናፍሩ ዘይግፍሕ ሰብ ኣይትተሓወስ እቲ ነብኡን ነዲኡን ዚረግም መብርሃቱ ኣብ ማእከል ድቕድቕ ጸልማት ኪጠፍእ እዩ እቲ ብመጀመርያ ቐልጢፉ እተኣከበ ርስቲ መወዳእትኡ ኣይኪባረኽን እዩ እከይ ክፈዲ ኣይትበል ንእግዚኣብሔር ተጸበዮ እሞ ንሱ ኸይድሕነካ እዩ ክልተ ዓይነት ሚዛን ኣብ እግዚኣብሔር ፍንፉን እዩ ጠባሪ ሚዛን ከዓ ሰናይ ኣይኮነን ስጉምቲ ሰብ ብእግዚኣብሔር እዩ ዚምራሕ ሰብ ደኣ ኸመይ ገይሩ እዩ ንመገዱ ዘስተውዕላ ብሃንደበት እተቐደሰ እዩ ምባልን ድሕሪ መብጽዓ ምምርማርንሲ ንሰብ መፈንጠራ እዩ ጥበበኛ ንጉስ ነቶም ረሲኣን የዝርዎም ብመንኰራኹር ድማ ይደርጾም መብራህቲ እግዚኣብሔርሲ መንፈስ ሰብ እዩ ንሱ ንብዘሎ ውሻጠ ልቢ ይምርምሮ ምሕረትን ሓቅን ንንጉስ ይሕልዋኦ ንሱ ብምሕረት ንዝፋኑ የጽንዖ ሓይሊ ንመንእሰይ ክብረቱ እዩ ንኣረገውቲ ኻሽበቶም ስልማቶም እዩ ሰመርመር ዘይብል ስምብራት ካብ ክፍኣት የጽሪ ከምኡውን መውቃዕቲ ንውሻጠ ልቢ የጽርዮ